ሰሪሐ ጸሊመ ረኺበ ስኢነ ሓይለ ደኺመ ናተይ ዝብላ ዋላ ዋላ ኣብ ሕሰማ ሃገር ኣላትኒ ፍጹም ዘይጠዓማ። ኤርትራዊ ኣነ ኤርትራዊ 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 ኣሎ ኣሎ። ኤርትራዊ ነሳያ ባርኾተይ፣ ኤርትራዊ ነሳያ መንነተይ። ሕማቕ ግዜ ተመጸ ተዓዛዘቢ፣ ለቦም ክንበዝሕ መገናዘቢ። ኣሆ ላሎ ላሎይ፣ ኣሆ ላላላላሎይ። ዕረ ዝጠዓሞ ምንባር ዝኸበዶ ወገን ኣለኒ ኩነታትና ዘሰንበዶ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለሎ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለሎ። ክቡራት ሰማዕትና፣ ንሎሚ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ሰለስተ ኣጋይሽ ዓዲምና ኣለና። ኣጋይሽና በብመዳየን ኣብዚ ዝካየድ ዘሎ ቃልሲ ንፍትሒ እጃመን ዘበርክታ ዘለዋ ተቓለስቲ እየን። ንሳተን ለምለም ፀሃየ ካብ ሮተርዳም፣ ካብ ሆላንድ ዝያዳ ብጀነራል ትፍለጥ፣ ገነት ነጋሽ ካብ ሚኒያፖሊስ ሕቡራት መንግስታት ኣሜሪካ፣ ፍናን ተስፋ ማርያም ካብ ካሊጋሪ ካናዳ እየን። ክቡራት ኣጋይሽ፣ ዕድመና ኣኽቢርክን ግዜኽን ወፊኽን ብምምጻእኽን ብስመይን ብስም ኤሪ ፕላትፎርምን ከመስግነክን ደሊ። ብፍላይ ለምለም ምስዚ ተደጋጋሚ ናይ ሓዘን ግዜኺ ፍቓደኛ ብምዃንኪ ኣዝየ እየ ዘመስግን። ዝያዳ ኸኣ ሌላ ንዓኺ ክበኪ ብኣኺ ክጅምር። ኦኬ፣ የቐንየለይ። ኣነ ከማን ኣብዚ ኤሪ ፕላትፎርም ተዓዲመ ከምዚ ብዛዕባ ደቂ ኣንስትዮ ተመክሮይ ከካፍል ምስዘን ክቡራት ደቀይን ኣሕዋተይን ኣብዚ ምርካበይ ብጣዕሚ የመስግነኩም፣ ከመስግነክን ከኣ እፈቱ። ኣነ ሽመይ ለምለም ፀሃየ ይበሃል፣ ኣብ ሆላንድ ይቕመጥ። ንነዊሕ ዓመት ኣብ ቃልሲ ዝጸናሕኩ፣ ንመሰለይ ብንዓይ ድርዳኣኒ፣ ብንዓይ ድመስለኒ ጠጠው ድብል ካብተን ንኽቃለሳ ድሕር ደይብላ ደቂ ኣንስትዮ ሓንቲ እየ ይብል። ንእግሪ መንገደይ ግን ከም ጓል ኣንስተይቲ ንኩሉ ህዝቢ ኤርትራ ጽንዓት ይሃብካ ይብሎ። በዚ ናይ ኣምባሳደር ኣድሓኖም ናይ ዕረፍቲ ሰዓቱ ንዕኡ ከዓ መንግስተ ሰማይ የዋርሶ፣ ንቤተሰቡ ንህዝቢ ኤርትራ ከዓ ጽንዓት ይሃብኩም ይብል። የቐንየለይ። ኣራይ፣ ግርም። ገነት፣ ናባኻ ክንሓልፍ። ኣራይ፣ የቐንየለይ ኣልጋነሽ፣ ነዚ መደብ ስለ ዘዳለኺ። ናይ ብሓቂ ኢምፖርታንት፣ ጠቓሚ እዩ። ንካልኦት ደቂ ኣንስትዮ ድማ ኣምፂኺ ክትዕድምን ሓሳብን ክገልፃን ፅቡቕ እዩ። ከም ደቂ ኣንስትዮ፣ ከም ኤርትራውያን ሓሳብና ክንገልፅ ስለ ዝዓደምክና የመስግነኪ። ነዚአን፣ ንለምለም ድማ sorry about your loss፣ condolences ክብለኪ ይደሊ። ፍናን ሓፍተይ ድማ፣ it's good to be with you here። ኣነ ገነት ገብረ ይበሃል። ኣብ ኤርትራ ተወሊደ፣ ኣብ ኢትዮጵያ ኣዲስ ኣበባ ዓብየ። ብድሕሪኡ ከዓ ናብ ኣሜሪካ ኢሚግሬት ገይረ ማለት እዩ። ኣነ ባይ ፕሮፌሽን ናይ ሄልዝ ፕሮቫይደር ፕሮፌሽን ኣለኒ። እዚ ድማ ኩሉ ምስ ብዙሕ ሰባት የራኽበኒ እዩ። በዚ ቃልሲ ልዕሊ 10 ዓመት ገይረ ኣለኹ ብውልቀይን ብጆይኒንግ በርገሳውያን ማሕበረሰባት ድማ። ንቕድም ነታ ነብሰይ ነፃ ኣውፅኤ እያ። ኣብዚ ስርዓት፣ ካብቶም ኣነ ካብተን ደሓን እስኪ ግዜ ንሃቦ፣ ክዕርዮ ይኽእል እዩ፣ እዚ ፀገም ተልዩ እዚ ክዕረ ክእል እዩ ዝብል ዝነበርኩን፣ ደሓር ግን ምስ ረኣኽዎ ግዜኡ እንዳሓለፈ፣ እቲ ኣነባብሮ ናይ ህዝብና ድማ ካብ ሕማቕ ናብ ዝኸፍአ እንዳኸደ ምስ ከደ ወፂኤ ኖ፣ እዚስ ጌጋ እዩ፣ ክዕረ ኣለዎ ኢለ ዝተለዓልኩ ጓል ኣንስተይቲ ኤርትራዊት እየ። እሞ በዚ ናይ ማርች 8 ድማ ኣምሲልኪ ብኡ ተበገሰ ኣብዚ ብምቕራበይ ድማ የመስግን። Thank you። ጽቡቕ። ያ፣ ሕጂ ናብ ፍናን ኢና፣ ፍናን። Okay, well said, guys. ኣነ፣ first of all, ኣልጋነሽ፣ ብጣዕሚ የቐንየለይ። Thank you so much ምዕዳምኪ። And ሽመይ ፍናን ተስፋማርያም ይበሃል። ኣብ ቶሮንቶ ተወሊደ ዓብየ። I am an entrepreneur and I work in the real estate sector. ንለምለም ፀሃየ ከዓ ፅንዓት ሃብኪ፣ my condolences። ንስድራኺ ንኩልኹም ሰላም ይትምነየልኩም ማለት እዩ። And hi to everybody. And briefly ኣነ እቲ ናይ ኣብ ኤርትራ ዝግበር ዝነበረ ብዙሕ for 15 years ካብ ብንእሽተይ ከለኹ ብዙሕ ነገራት ኣሎ ደስ ዘይብለን ነበረ ናይ ኤርትራ ዋላ እቲ ናይ ኣድሚኒስትሬሽን ኩሉ። ግን I was ማራ ንእሽተይ ነይረ ሽዑ፣ so I didn't have ናተይ ቮይስ ኣይነበረንን። But ብዙሕ ግዜ ንኤርትራ ይኸይድ ነርና። ብዙሕ ደስ ዘይብለን ነገራት ነይሩ። So mentally I made up my mind that I'm an opposition, but I just ሕጂ like this past 2-3 years I'm vocally, I go on media, I have my own projects that I'm doing. Sorry to ትግርኛ እየተሓወሰ ኣለኹ ምስ English, but yeah, that's me. So hello to everybody. No, ፅቡቅ ኣለኺ። ብዝደለኽዮ ግን ክትገልፂ ትኽእሊ ኢኺ። Okay. ኦኬ፣ እሞ ቅድሚ ኣብቲ ቀንዲ ዘተና ቅድሚ ምእታውና ኣቐዲመ ክጠቕሶ ዝደሊ ከምዚ ኣቐዲማ ለምለም ዝበለቶ ናይ ሓርበኛ ኣምባሳደር ኣድሓኖም ገብረ ማርያም ዕረፍቲ ናይ ብሓቂ ሓዘን እዩ ዝስማዓና። ፅንዓት ንስድራ ቤቱ። ብፍላይ ከዓ ካልእ ኣብዚ ናይ ሎሚ እዋን 8 መጋቢት እቲ ንዓመት ዝኣክል ንዓለምና ሓሊኹ ሒዝዋ ዘሎ ለበዳ ኮቪድ 19 ከምኡውን እዚ ንሃገርና ዝፀሉ ኣብ ጎረቤትና ዝኸይድ ዘሎ ኲናት ብዝያዳ ከዓ ንደቂ ኣንስትዮን ንቆልዑን ግዳይ ዝገብር ብምዃኑ ፍታሕ ረኺቡ ራህዋን ሰላምን ክረክብ ዘለኒ ትምኒት ከየስመርኩ ክሓልፍ ኣይደልን። ብተወሳኺ ብዝያዳን ከዓ እዚ ሎሚ መዓልቲ ንዓና ኣእኪቡና ዘሎ ናይ ደቂ ኣንስትዮ እቲ ኣብ ሃገርና ዝኸይድ ዘሎ ብፍላይ ከዓ እተን ደቂ ኣንስትዮ ኣዴታትና ይኹና ደቅና ይኹና ኣሕዋትና ይኹና ኣብ ምቑሕ ናይ ውልቀ ምልኪ ብዘይ ፍትሒ ተኣሲረን ዘለዋ ፍታሕ ክረኽባ ደጊመ ይፅውዕ። እዚ ቀፂልና ኣብቲ ንሎሚ መዓልቲ ዝሓሰብናዮ መደብና ክንከይድ ኢና። እቲ ቀዳማይ ሕቶና እስቲ ተራን ተሳትፎን ደቂ ኣንስትዮ ኤርትራ እቲ ኣብ ብረታዊ ቃልሲ ሲ ብኸመይ ምገለፅክንኦ? ካብኡ ኸ ስጋብ ክንደይ ኣድማዒ ነይሩ? ምናልባት ብጀነራል ተጀመርና ይሓይሽ። ለምለም ናባኺ እያ። ኦኬ። ኣብ ተሳትፎ ደቂ ኣንስትዮ ኤርትራ ቀዳማይ ነገር ከም ፍርቂ ጎኒ ወዲ ተባዕታይ ኮይነን ደይኮና ከም ሰለስተ ርብዒ ኮይነን እየን ነቲ ቃልሲ ኣካይደንኦ። ምክንያቱ ኣንስቶም ኢና፣ ኣዴታቶም ኢና፣ ደቆም ኢና። ምስኡ ከዓ ምስቲ ባህርያዊ ተፈጥሮ ደለና ኣብ በረኻ ፀገማት ደጋጥመና ማለት እዩ። ነዚ ኩሉ እዚ ሰጊርና ግን ማዕረ ብፆትና እንዳ ተረጋረግና ኮቲ ደይገበርናዮ ሕሰብ ደይፈተናዮ ነገር ደይገበርናዮ ጅግንነት የለን። እዚ ክንገብር ከለና ግን ከምዚ ከቢድና ኣይፈልጥን ነቲ ቃልሲ፣ ምክንያቱ ናተይ ኢልና ስለ ዝሓዝናዮ። እቲ ቃልሲ ኣጨኒቕና ኣይፈልጥን፣ ምክንያቱ ናተይ ኢልና ስለ ዝሓዝናዮ። እቲ ሕሰም ኣይሕመቐናን፣ እቲ መከራ ኣየድከመናን። እቲ ኩሉ ባህርያዊ ተፈጥሮ ተሰኪምና ዋላ ውላድና እንዳተሰውኦ ከሎ፣ ሓውና እንዳተሰውኦ ከሎ ንድሕሪት ኣይበልናን፣ ቁሊሕ ቁሊሕ ኣይበልናን። ክንዕወት ኢና ኢልና ተበጊስና ንኸይድ ነርና። እሱ ከዓ የዕዊትና። እዚ ኩሉ እዚ ጌርካ ተቃሊስካ ከተብቅዕ፣ ነዚ ኩሉ እዚ ጌርካ ኣብ ደይ ትደልዮን ኣብ ደይ ክትሰይን ክትምሃረሉ ዝግባኣካ ግዜ፣ ደቅኻ ሓቂፍካ ከተዕብየሉ ዝግባኣካ ግዜ፣ ኣዴታትካ ክትሓቅፈሉ ዝግባኣካ ግዜ ናብ ቃልሲ ኣሕሊፍካ፣ ሕጂ ተመሊስካ ኣብ ቤት ማእሰርትን ኣብ ሕማቅ ኩነታትን ክትረአ ከለካ ከዓ ብጣዕሚ የሕዝነካ ማለት እዩ። ሕጂ ነቲ ቃልሲ ግን ብዝያዳ ከዓ የተባብዖ፣ ነቲ ቃልሲ ከዓ ብዝያዳ ከዓ የሕንነካ። ኣነ እንደ ጌጋ ክልኣለይ እምበር ኣብ ግዜ ቃልሲ ጓል ኣንስተይቲ ኤርትራ ኢዳ ሂባ ንፀላኢ ኣይሰማዕኩን። ከዲዓ ማለት እየ። ብመደብ ተመዲባ ምናልባት ገለገለ ከተሰላጥጥ ክትኣቱ ትኽእል እያ። ስለዚ እቲ ጅግንነት ጓል ኣንስተይቲ ስቲል ክቕፅል እዩ። ንብድሕሪ ሕጂ፣ ሕጂ እውን ክቕፅል እዩ። ከም ኤርትራዊት ኣደ ንዓይ የላን ኣብ ቅድመይ። ከም ኤርትራዊት ጓል ኣንስተይቲ የላን። እቲ ጅግንነት ናታ እዩ። ውረስ ተወራረስ። ስቲል ሕጂ እንታይ ከድንቓ ጸኒሐስ ኣብ ካናዳ ተወሊዳ ዓብያሲ ጓል 15 ዓመት ከላስ ንኤርትራ እንዳተመላለሰትሲ ተርድኣ ነይሩ እቲ ኩነታት ከመይ ከም ዘሎ። ናይ ብሓቂ ይርድኣ ነይሩ። ተረዲእዋስ ኦሬዲ ከማን ኣብ ቃልሲ መጺኣ ሰብ እየ። ሕጂ እንታይ እዩ ዘርእየኪ እዚ? እቲ ውረስ ተወራረስ ዝብል ትብዓት ጓል ኣንስተይቲ ኤርትራዊት ንዘለኣለም ኣብ ቃልሲ ክሳዕ እቲ ትደልዮ ተብቅዕ፣ ክሳዕ እቲ ትደልዮ ትገብር ጠጠው ክትብል ከም ዘይትኽእል ዘረድኣካ ሓደ ኣብነት እዩ እየ ድብል ኣነ። የቐንየለይ። እሞ ጽቡቕ መግለጺ ናይ ብሓቂ። ገነት ናባኺ እያ። ሕራይ። You know፣ ለምለም ገሊጻቶ ዝወዓለትሉ ስለ ዝኾነት ገሊጻቶ ኣላ። ኣነ ዝኾነ ኤርትራዊ ስድራ ቤት ሲ ኣምኡ፣ ሓትንኡ፣ ሓፍቱ፣ ኣዲኡ ኣብ ገድሊ ዘየብሉ ሰብ የለን። ስጋብ ኣነ ዝፈልጦ ሲ መልቲፕል ደቂ ኣንስትዮስ ብፍታወን ማንም ከየገደደን ማንም ከይወከላ ወፂአን ዝኸዳ፣ ካብ ትምህርቲ፣ ካብ ሓዳር፣ ካብ ኩሉ ወፂአን ዝኸዳ ክቃለሳ። I think ኣነ ነዚ I have respect ንተጋደልቲ ብዘየገድስ ምስቲ ስርዓት ይሃልዋ ይሃልዋ፣ ultimate respect ኣለኒ። ናይ ብሓቂ እየ ዘኽብረን። በዚ ክሪኦ ከለዉ ኣድማዕነቱ ክትብሊ ከለኺ ሲ ከምዚ ሕጂ ለምለም ክትብሎ ዝፀንሐት እቲ ኩሉ ዝነግራና ኣሞታትና ድን ሓትነታትና ኣብኡ ዝወዓላ፣ ኣብኡ ተቃለሳ እዚአን ዝነግራና እቲ ዝነበረ፣ ናይ ብሓቂ እቲ ናተን ድልየት ንህዝቢ ኤርትራ ናፃ ንምውፃእ፣ ንኤርትራ ናፃ ንምውፃእ ዝነበረ ድልየት ዝሓየለ ከም ዝነበረ እሞ ኣብኡ ከም ዝበለቱ ኣዴታት ኮይነን የሕዋት ኮይነን ኣንስቲ ኮይነን ኣብ ምሰ ኣሕዋተን ድማ ኣብ ውግእ ዝወዓላ ስለ ዝኾና actually ኣድማዕነት ነይርዎ እዩ ይብል ኣነ። ብኡ እንታይ ኮምፔር ክገብሮ ዝደሊ፣ ከወዳድሮ ዝደሊ፣ ኣብዚ ናይ ቃልሲ ንፍትሒ ብዙሓት ደቂ ኣንስትዮ ወፂአን ዝዛረባ ብዙሓት ኣይነበራን። ሕጂ ደኣ ተቐይሩ፣ ዝሓለፈ 2 ዓመት ብዙሓት ደቂ ኣንስትዮ ካብቲ ዘለዎ ወፂአን ክቃለሳ ጀሚረን እየን። ሕጂ እቲ ኣድማዕነቱ ናይ ናፃ ኤርትራ ንምፍጣር ናይ ብሓቂ ዝገበርኦ ኣብ ህዝቢ ኤርትራ ታሪክ ዝፀሓፍ እዩ። ግን እቲ ኣብኡ ክቃለሳ ከለዋ እቲ ናተን ድልየት ሓንቲ እቲ ከምዚ ቪዥዋል ታናል ናይቲ ውድባት ዋላ ኣብ ተጋድሎ ሓርነት ይኹን ዋላ ህዝባዊ ግንባር ሲ እቲ ታናል እዩ ነይሩ። ማለት እቲ ቪዥን ታናል ቪዥን ከም ዝነበሮ እዩ፣ ናፅነት ንምውፃእ ብዝብል እዩ። ግን ብድሕሪኡ ክንደይ ቦታ ነይርዎን ዶ ነቲ ቃልሲ ባዕሉ ሸፕ ክገብሮ፣ ነቲ ቃልሲ ከዕርዮ፣ ናበይ ይኸይዱ ኣሎ፣ እንታይ ኢኸ ንመፃኢኸ እንታይ ክንገብር ኣለና፣ ነይርዎን ዶ ቦታ? እሱ ብዙሕ ግዜ ኣነ መልሲ ኣይረኽበሉን እየ። እሞ ቦታ እንተዝህልዎን ነይሩስ፣ ኣብቲ ናይ ዲሲዥን ሜኪንግ፣ ኣብቲ ናይ እዚ እንታይ ክግበር ኣለዎ፣ ንመፃኢ እንታይ ክኸውን ኣለዎ፣ እዚ ንሕጅስ እዚ ንገብር ኣለና፣ እንታይ ክንገብር ከንኽእል ንመፃኢ፣ ነቲ ዝመፅእ ዘሎ ወለዶ ነረክቦ ኤርትራ እንታይ ክመስል ዘለዎ ኢሉስ ቦታ ነይርዎን ዶ? ኣነ ሕጂ እዚኣ ለምለም ዳሕራይ ዋላ ክትምልሰለይ ስለ ዝደሊ ብዙሕ ግዜ መልሲ ኣይረኽበሉን እየ እሞ፣ ነዚ እሞ ንግበር ድሓር ክንርክበሉ ኢና ብዝብል ዝመፀ ድዩ? ደቂ ኣንስትዮ ኸ ክንደይ ክስታይ ነይርወን? ነቲ ኣድማዕነቱ ኣቐሚጥና ሲ ነዚ ሕጂ ኮይንዎ ዘሎ፣ እዚ ዝሓለፈ 29 ዓመት ኮይንዎ ዘሎ ሲ እንታይ እዩ እቲ ሳዕቤኑ? እዚ ናይ ደቂ ኣንስትዮ ኣብቲ ዲሲዥን ሜኪንግ ደቂ ተባዕትዮ ተዓብሊሉ ዝነበረ ስለ ዝኾነ ድዩ? ከምዚ ኣነ ድሓር ከም ሕቶ ከቕርባ ዝደሊ እየ። ግን ኣነ ኩሉ ግዜ ዋላ ኣብ ህግደፍ ዘለዋ ደቂ ኣንስትዮ ተጋደልቲ I have respect። እንታይ ኣጋጢምዎን ስለ ዘይፈልጥ፣ እንታይ ኮይኑ ስለ ዘይፈልጥ፣ ኔቨር ክስታየን እቲ ናታተን ኢንቴግሪቲ ንህዝቢ ኤርትራ ዝፈትዎ ንሃገረን ከም ተሰውኣን ከም ንሃገረን ዝኸፈልኦ ዋጋ ላዕሊ ገይረ እየ ዝሪኦ። እዚ ክብል ይደሊ። Thank you፣ ወዲአ ኣለኹ። ጽቡቕ። ፍናን ናባኺ እያ። ኦኬ፣ እወ፣ ከም ለምለም ገነት ዝበልኦ፣ I agree with it። ናይ ደቂ ኣንስትዮ ተሳትፎሲ እቲ ዓብዪ ዓወት ክምፅእ ዝኸኣለ ደቂ ኣንስትዮ ስለ ዝተሳተፋ እየ ዝብል ኣነ። ኣዴታት፣ you know፣ ሓዳር ዘለወን ዋላ፣ you know፣ ንኣሽቱ ደቂ ኣንስትዮ፣ ብጣዕሚ እቲ ጓል ኣንስተይቲ ሲ፣ እቲ ናይ influence ናይ ጓል ኣንስተይቲ is very deep. She becomes masculinized as she enters the revolution, right? So ኣነ ብጣዕሚ huge, it played a huge role, but do they need more in the decision making? Absolutely. I find that that should have been a you know, that should have been done, but it's okay. But I absolutely admire እቲ ትብዓተን፣ እቲ decision making፣ እቲ strength ናይ ጓል ኣንስተይቲ። You have the emotional connection that she makes to the liberation, as opposed to men are, for the most part, not emotionally connected, but that's the difference. And it's just, for me, it's like I admire them. I don't know. I just, the strength, the decision making, just everything. So I don't know. I inspire to be my best and to be strong just like them as well. So. Good. ጽቡቅ። ነናትክን እንዲኹን ጽቡቅ ሂብክን። ኣብታ ገነት ግን ሓንቲ ሕቶ ንባዕለይ ዝሓቶ ኢላትሲ ለምለም ናባኺ እያ። ኦኬ፣ ኣነ ከማን ኣጋጣሚ ዋላ ብሕቶ ተዘይትኸውን ክትበርህ ከም ዘለዋስ ትርዳእኒ ነይራ። እንታይ እቲ ፀገም? እቲ ወሳኒ ቦታ ስለ ዘይነበረቶ ኣይኮነን። ወሳኒ ቦታ እኮ ነይራቶ እንድያ፣ ማለትሲ ክትነብሮ ከላስ ንመስዋእቲ ወሲና ኣትያቶ እንድያ። ስለዚ እሱ እቲ ናታ ግደ ማለት እዩ። ግን ብመሰረቱ እቲ ሰውራ ኤርትራ፣ እታ ጓል ኣንስተይቲ ዘይኮነሲ፣ እቲ ሰውራ ኤርትራሲ ድሕሪ ናፅነት ከ እንታይ ድብል ኣየልዓለን። ጥራሕ ጓል ኣንስተይቲ ይኮነት። እቲ ሰውራ ብባዕሉ ድሕሪ ናፅነት እንታይ ድብል ኣርእስቲ ይነበሮ። እዛ ስዋይ ከዓ ውፅኢት ናይዚ ከዓ ኢና እዚ ኩሉ ሕጂ በፂሕናዮ ዘለና። ካልኣይ ነገር፣ ንሕና ናይ መጀመርያ መንግስትና እዩ እዚ ሕጂ ኣብ ኤርትራ ዘሎ መንግስቲ። ንሕና ከም ኤርትራውያን ናይ መጀመርያ መንግስቲ፣ መንግስቲ ኤርትራ እዩ ማለት፣ ኤርትራ ነፃ ኮይናስ መንግስታት ትእውጀሉ ዘላ። ስለዚ ድሕሪ ናፅነት ከጋጥመካ ዝኽእል ሓርነታዊ ቃልሲ እዝን እዚ ከምዝን እዩ ዘጋጥመካ ማለት እዩ። እዚ ቃልሲ ንሕና ንቃለሶ ዘለና ሕጂ ኣብ መብዛሕትኡ ሃገራት ብብረት ነፃ ዝወፀት ሃገር፣ ኣብ መብዛሕትኡ ሃገራት ንሓርነታዊ ቃልሲ ብከምዚ ንሕና ንኸዶ ዘለና ኣገባብ ዋላ እኳ ተደይኮነ፣ ርሒቕካ ካብቲ ቦታ ተደይኮነ፣ ዋላ ውሽጢ ዓዲ ኮንካ ብከምዚ ኣገባብ ቃልሲ ኢኻ ናብቲ ዲሞክራሲ ትበፅሕ ድሕሪ ናፅነት ማለት እዩ። ኮይኑ ግን ዋላ ሕጂ እዚአን ኣብ ስርዓት ህግደፍ ዝድግፋ ዘለዋ ደቂ ኣንስትዮ፣ እዚ ንሕና ዝረኣየና ዘሎ ዘይረኣየን ኮይኑ ንዓይ ኣይስምዓንን እዩ። ምክንያቱ ብጣዕሚ ይረኣየን እዩ፣ ብጣዕሚ እዩ ዝረኣየን። ካባና ንላዕሊ ከማን ዝረኣየን፣ ምክንያቱ መዓልታዊ ኣብኡ ስለ ዘለዋ፣ መዓልታዊ እንታይ ከፊለን ከዓ ስለ ዝፈልጣ ማለት እዩ። ግን ሓንቲ ነገር ኣላ፣ ኣነ ከማን ባዕለይ ከምኡ ድብላ ማለት እዩ። ምናልባት ጌጋ ክህሉ ይኽእል፣ ከመይ ይርድኦ እቲ ህዝቢ። ጓል ኣንስተይቲ ኤርትራ ልክዕ ከምተን ካልኦት ዓለም ኣዴታት ኣደ እያ። ኣደ ኮይና ጥራሕ ኣይኮነትን ንቃልሲ ተሳቲፋቶ። ንቃልሲ ክትሳተፎ ከላ እንኮላይ ህይወታ ምስ ደቃ ሂባ እያ ተሳቲፋቶ። ስለዚ እቲ ዝኸፈለቶ ዋጋ፣ እቲ ዘሕለፈቶ ነገራት ከዓኒ ነቲ ኩሉ ዝኸፈለትሉ ናፅነት ኢሉ ስለ ዝኾነ፣ እቲ ናፅነት ንኸይጉረሻ ማለት እታ ናፅነት እታ ሃገር ከይትጠፍኣ ከዓ ትሰግእ ኣላ። ምክንያቱ ዝኸፈለትሉ ዋጋ ረኣያ ኣሎ። ከስግኣ ዝኸኣለ ምክንያት ከዓ እቲ ኣብ ከባቢና ዝነበረ ማለት እዩ። እቲ ውግእ፣ እቲ ዕግርግር፣ እቲ ዋላ እዚ ሕጂ ዝበሃል ዘሎ ምሻለክ ንዓና ደልዮም ንባሕርና፣ ባሕሪ ኤርትራ ዶ ከምዚ ሕጂ ኣነ ደቀይን ኣነን ተማዊተ ደምፃኽዋ ሃገርሲ፣ ከምዚ ኣይህባን እየ ንኻልእ። ዋላ ተጨኲነ ከርክበሉ እየ። ሕጂ ከማን ክቕፅል ኣለኒ፣ ሃገረይ ክሕሉ ኣለኒ ካብ ዝብል ተደይ ኮይና ደይርድኣ ኮይኑ ኢለ ኣይሓስብን እየ። እቲ ኣብ ወሳኒ ቦታ ደይ ምንባራ ግን ኣይክትነብርን ትኽእል እያ። ክሳዕ ክንድቲ ይኮን ነቲ ክስታይ ነይሩ፣ ግን ጭኩንቲ ከዓ ኣይነበረትን ኣብ ሜዳ። ሓቂ ዘረባ ክትገብሮ ትኽእል ሲ ትገብር ትኽእል ነይራ። ግን ከም ሰባ ድሕሪ ናፅነት እንታይ እዩ ድብል ኣርእስቲ እሳ ጥራሕ ደይኮነት፣ ብመሰረቱ እቲ ሰውራዊ ኣየልዓሎን ድብል ዕግበት እዩ ዘለኒ። ብኸምኡ ከ ድገልፆ። ጽቡቅ። ኣነ ሓንቲ ንእሽተይ እውን ምናልባት ብናተይ ኣረዳድኣ ግን ምስዛ ናይ ለምለም ክውስኸላ ዝደሊ ወይ ክምልኣላ ዝደሊ፣ እቲ ናይ ድሕሪ ናጽነት ሲ መደባት ወይ ገለ ኣይነበረን ንዝብል ሲ፣ እቲ ራእይ ዝበሃል ነገር ሲ፣ ብዘይ ራእይ ሲ ሰብ ኣይቃለስን። እቲ ራእይ ዝበሃል ስለ ዝነበረ እዩ ከዓ ወዱ ጓሉ ተቓሊሱ። ነዚ ራእይ እንተዘይረኣየካ ነይሩስ ኩሉ ሰብ ኣይምተወፈየን ስጋዕ ናጽነት ምስለኒ። ማለቱ ኩሉ ሰብ እታ ጽባሕ ዲሞክራሲያዊትን ፍትሓዊትን ትብል ኣብ ሓንጎሉ ስለ ዝገበረ እዩ ተቓሊሱ። ስለዚ እቲ ፕሮግራማት ነይሩ፣ እቲ ፕሮግራማት ነይሩ። እቲ ድሕሪ ናጽነት ዝመጸ ምጥላም እዩ ዝብል እምበር ሓንቲ ጓል ኣንስተይቲስ እዚ ኩሉ ዋላ ካብ ገጠር ድዩ ዋላ ካብ ትምህርቲ ካብ ኩሉ ሕብረተሰባት መፂኣ ተጋዲላ ክትጋደል ከላ ናፃ ኤርትራ ጥራይ ዘይኮነስ ኣብታ ምዕብልትን መሰል ዘለዋን ክነብር ኢሉ ይሓስብ ነይሩ እምበር መፂኣስ ክትጣየስ ኢላ ትሓስብ ነይራ ተትኸውን ሲ ኣይምተቃለሰትን ኢለ ሓስብ። ስለዚ እቲ ዳሕራይ ዝመፀ ጥልመት እዩ ዝብል እምነት ኣለኒ። ጥልመት ከዓ ጥልመት ንደቂ ኣንስትዮ፣ ጥልመት ንሃገር፣ ጥልመት ንህዝቢ፣ ጥልመት ነቲ ከዓ ዝተቃሊሱ ዝመፀ ብሓፈሽኡ ነቲ ህዝቢ ኤርትራ ነቲ ብምሉኡ ገድልን ኢለ ይውስኽ። ከምኡ ዝብል ኣረኣእያ ኣለኒ። ኣብታ ተወሳኺ ተዘይብልክን ኣብታ ሓንቲ ቀፂልና ዘላ ሕቶና ክንኣቱ። Thank you ክልቴኸን። እዚ ሕቶ እዚ ሲ ናይ ኩሉ ናይ ሙሉእ ኤርትራዊ ሕቶ እንድዩ። የቐኒለይ መሊስክንኦ ኣለኽን። እቲ ኩሉ ግዜ ግን እንታይ እዩ ዘብለና ስለምንታይ ዋይ ዝበሃል ኩሉ ግዜ ሲ እንድሕር ሓደ ነገር ክሰርሕ ኮይነ ኣነ ሲ ኩሉ ግዜ ፕላን ክህልወኒ ኣለዎ እሞ እቲ ኣንደርስቱድ ማለትስ ኩሉ ከምዚ ኩላህና ተረዳዲእና ከም ዘለና ናፅነት ጌርናስ ፍትሓዊት ዝኾነት ሃገር ክንምስርት ከም ዝኾነ ይርዳኣኒ እዩ። ግን ብመደብ ንምንታይ ከም ዘይተታሕዘን እታ ተቃላሲት ብሕልፊ ንጓል ኣንስተይቲ ስለ ናይ ጓል ኣንስተይቲ ንዛረብ ስለ ዘለና እቲ ዝተቃለሰትሉ ምስ ተጠልመሲ ንምንታይ ሱቕ ክትብል ደልያ? ኦኬ ፍርሒ ክኸውን ኩሉ ክኸውን ይኽእል እዩ፣ ግን እሱ እቲ መልሲ ክንረኽበሉ ዘይከኣልና ዘለና። ኣነ ተጋዳሊት ኣይኮንኩን ኣይነበርኩን፣ ግን እቲ ናተይ ጀስት ክትሓስቦ ከለካ ሲ እንድሕር ተቃሊሰ ንሓንቲ ነገርስ እቲ ዝተቃለስኩሉ እንድሕር ክኸውን እንድሕር ዘይርእዮ ስለምንታይ ብጅምላዊ ኩሉ ዘይተላዕለ ብሕልፊ ደቂ ኣንስትዮ ስለምንታይ ዘይተላዕላ ዝብል ኩሉ ግዜ ሕጅስ ብከምኡ ተኣሰረት ጓል ኣንስተይቲ የላን ይብሉና። ሕጅስ ኣክሰፕት ገይሮሞ ኣሎ ተቀቢሎንኦ ማለት እዩ። እሞ እዚ ቁሩብ ንዓና መተሓሳስበና ስለ ዝኾነ ብሕልፊ ኣብዚ ናይ ቃልሲ ንፍትሒ ክንሓስበሉ ከም ዘለና እየ ኩሉ ግዜ ዝሪኦ። እሞ ግን ንስኻትክን መሊስክናለይ የቐንየለይ። ገነታ ዋላ ሕጂ ረኣዮ እንዶ እቲ ቀዳይ ነገር እቲ ኣባታዊ ፀቕጢ ኩሉ ግዜ ኣሎ። ዋላ ኣብዚኦም ሕጂ እዞም ብፆትና እዞም ንቃለስ ዘለና ምሳና ዝቃለሱ ዘለዉ ዲሞክራሲያዊት ኤርትራ፣ ብልፅግቲ ኤርትራ፣ ፍትሓዊት ኤርትራ እዩ ንክትከል እቲ ቃልሲ ዝኸይድ ዘሎ። ግን ረኣዮ ረኣዮ ሕጂ ማሲ እቲ ኣባታዊ ፀቕጢ ስለ ዝኾነ ረኣዮ እንታይ ይገብሩና ኣለዉ። ነተን ዝወፃና ደቂ ኣንስትዮ ከማን ብክብረት ይሕዙና የለውን። ምክንያቱ ኩሉ ግዜ ሓደ ሕብረተሰብ ጨፍላቂ ሕብረተሰብ ኣባታዊ ፀቕጢ ዘለዎ እንድሕር ኮይኑ ኩሉ ግዜ እንዳጨፍለቐካ ስለ ዝኸይድ እዩ። ደሓር ዕድመኻ ረኣይ ሕጂ ተን ብዛዕባ ተጋደልቲ ኢና ንዛረብ ዘለና። እቲአን ተጋደልቲ ሕጂ ንኣብነት ኣነስ ጓል 17 18 ነይረ ሽዑ። ቅድመይ ዝወፃ ከዓ ካባይ ዝዓብያ ነይረን ዋላ ብዙሓት እውን ከማን ሕጂ ደቂ ክንደይ ኣለዋ? ሕጂ ክጎያ ዶ ክእላ? ሕጂ ክገብርኦ ዶ ክእላ? ምስቲ ናብራ ናይ ዓድና ኣይክእላን እየን። ምክንያቱ እቲ ንባዕሉ እቲ ዕድመ እሞ ዕድመ ምስቲ ከምዚ ኣብ ደገ ዘለና ፅቡቅ እንዳበላዕና ፅቡቅ እንዳሃነፅ ነብስና እንዳሃነፅና ዝፀናሕና ኣይኮናን። ኣነ ዝፈልጠን ሕጂ ተጋደልቲ ኣብ ህዝባዊ ግንባር ዝነበራሲ ንዓይ መሳቶ እየን። ስእለን ገለመለ ክሪኦ ከለኹ ብዓዲ ብጣዕሚ ሓዝን ዓባይታተይ እየን ዝመስላ። ዋላ እተን ኣነ ዝዓብየን ከማን 2 3 ዓመት ዝዓብያ የለን። እቲ ክስታይ እቲ ማሲ እቲ ናብራ ንባዕሉ ኣውዲቑ ሓሲብዎን እዩ። ስለዚ ከማን ፀገም ክህልዎ ንኽእል እዩ። ግን እታ ናይ ክስታይ ግን ኣባታዊ ፀቕጢ ግን ዋላ እዞም ኣብ ደገ ዘለዉ ንፍትሒ ኣብታ ስኪኖም እዮም ሒዞማ ዘለዉ። ስቲል ንመፃኢት ኤርትራ ከማን ካብኦም ኢና ክንጥንቀቕ ጥራሕ ካብ ስርዓት ኣይኮንናን ክንጥንቀቕ ዘለና። እዞም ፍትሓውያን ኢና ድብሉ ደቂ ተባዕትዮ ዘለዉ እዚ እሶም ንባዕሎም ፀቐጥቲ እዮም። ንኣብነት ሓደ ካብኡ ከምፅኣልኪ ኣብ ዝኾነ ስልጣን ክትመፅእ ኣብ ዝኾነት ውድብ ጉባኤ ክትገብር ተወዳዲራ ከም ጓል ኣንስተይቲ ክንዲ ተምፅኦ ስልጣን ቦታ ሓዝኡልኪ ቦታ ሓሙሽተ ሰፈር ደቂ ኣንስትዮ ይብሉኺ ዋናታት እዮም እሶም ማለት እዩ። ሓሙሽተ ደቂ ኣንስትዮ ብመሪሕነት ክመፃ ቦታ ሓዚእናሉ ናይ ምንታይ ቅጫ? So true. ያ ኣነ ፖለቲካዊ ዓቕመይ ተወዳዲረ እየ ክምረፅ ዘለኒ። ብጓል ኣንስተይቲ ምዃነይ ለሚኖም ፈቃደኛታት እሶም ኣለዉ ማለት እዮም። እሶም ኮይኖም ዋናታት ይህቡን ኣለዉ። ሓሙሽተ ደቂ ኣንስትዮ ከዓ ናይ ግድን ቦታ ሂብናየን ኣለና ክምረፃ ኣለወን። በቃ እዚኣ። ስለዚ ንባዕሉ ገና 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 ኣለና እቲ ቃልሲ ማለት እየ። Thank you. ፅቡቅ። ኣብታ ካልኣይቲ ሕቶ ክንኣቱ ኤርትራውያን ደቂ ኣንስትዮ ብመንፅርቲ ሕብረተሰብናን ኣተዓብያናን ኣብ ሰውራን ድሕሪ ናጽነትን ኦልሬዲ ዳርጋ 50 60 ዓመት ኣቢሉ ኣሎ። ተራን ማዕርነት ደቂ ኣንስትዮን ባይታስ ኣንጺፉልና ዶ ንማዕርነትና ንመሰልና ክንሓትት? ካልእ ጾታዊ ማዕርነት ብናይ ውሑዳት ደቂ ኣንስትዮ ቦታ ሓላፍነት ጥራይ ድዩ ዝውሰድ? ኦልሬዲ እኳ ለምለም ትንክፍ ኣቢላታ ኣላ። ሓዚኦምልና እንዳሓዝኡልና ኣብ ክንዲ ተወዳዲርና ነምፅሲ ሓዚኦምልና ክትብላ ፀኒሓ እሞ ዝያዳ ለምለም ዝያዳ ተብርህያ ናባኺ። ኦኬ ለምለም ቀፅል እሞ ምናልባት ኣነ እንታይ እየ ድብል መስለክን፣ እቲ ንማዕርነት ባይታ ተነፂፍና ዶ ንዝብል ኣይተነፀፈናን። ብስሬና ግን ክንበፅሖ ኢና፣ በፂሕናዮ ኸይና። ምክንያቱ ኣነ ዝከረኒ ኣብ እቲ 60ታት ግዜ ማለት እዩ ዝፀንሓኒ ታሪክ፣ ኣንስቲ ባርካ፣ ደቂ ኣንስትዮ ባርካ ሲ ዓበይቲ ኣዴታትና ሰብኡተን ክጋደሉ ወፂኦም ኢትዮጵያ ክኣትለንን ክሓርደንን ከሎ ባዕለን እንዳደረፋ ወፂአን የተባብዐኦም ነይረን። እተን ካብ ዓግነተን ክወፃ ደይፍቀደን ደቂ ኣንስትዮ፣ እተን ካብ ገዝአን ክወፃ ደይፍቀደን ደቂ ኣንስትዮ ከምዚ እንዳገበራ ባዕለን እየን ኣምፂአንኦ ነቲ ቃልሲ፣ ነቲ ማዕርነት ማለት እዩ። ሕጂ እውን እንተኾነ ባይታ ክፀንሓና ይንፀበ፣ ኣይፀንሓናን እዩ ባይታ። እዚኦም ንሪኦም ዘለና እንዲዮም ኤርትራውያን። ሓደ ደይምእኩል ደይምዕቡል ሕብረተሰብ ምእኩል መንግስቲ ክተክል ኣይክእልን እዩ። ምእኩል ማዕርነት ከዓ ከምፅእ ኣይክእልን እዩ። ክትቃለሶ ጥራሕ ኢኻ ትኽእል። ክትቃለሶ ኢኻ ትኽእል። ናይ ብሓቂ እየ ድብለክን ዘለኹ። ሕጂ ከማን እንተኾነ ነዛ ፅባሕ ትመፅእ ኤርትራ ንግዝያዊ ከነቃልሶም ከምዚ ኣለዎም ደቂ ኣንስትዮ ክበሃሉ ተደይኮይኖም ንዓና ንማዕርነትናን ንመሰልናን ሓልዮም ዝጣበቁልና ደቂ ተባዕትዮ ወይ ከዓ ፖለቲካዊ ውድባት የለውን እየ ድብል ኣነ። ኣብ ከምኡ እየ በፂሐ። ገነት ናባኺ እያ። ኦኬ፣ እዚኣ ሲ ናይ ብሓቂ ኣገዳሲት ሕቶ እያ ኣልጋነሽ፣ ነዚ ስለ ዘቕረብክዮ ናይ ብሓቂ ነዚ ሓሲብኪ ሲ እዚ ሕቶታት ከምዚስ ቬሪ ኣገዳሲ እዩ። እቲ በቲ ከባቢና ኣይ ቲንክ ክንሪኦ ከለና ነዚ ሲ ናብቲ መሰረታዊ ኤርትራዊ ሲ ከመይ ኢሉ ይነብር እቲ ማሕበረሰብና ካብቲ ኒኩለር ፋሚሊ ዝበሃል ዳውን ኣብቲ ከመይ ኢልና ዓቢና ኢልና ክንሪኦ ኣለና። ንሕና ሲ ከም ደቂ ኣንስትዮ ቫልዩ ኣለና። እንድሕር ከይድና ንድሕሪት ርኢናዮ እዚ ወለዶ ናብ ወለዶ ክመፅእ ዝኸኣለ እታ ስድራ ቤት ነይራ እያ። ስለ ዝነበረት እያ ድማ ኣብዚ በፂሕና ዘለና። ንሕና ተወሊድና ዘለና፣ ሕጊ ኣለና። ኣነ ሕጂ በዚ ናይ ሰራይ ሕጊ ኣድከመ ምልጋእ ኣነ ዋላ ኣብ ኣዲስ ኣበባ ኮይነ ኣቦይ ኮፍ ኣቢሉ ይምህረና ነይሩ ማለት እዩ። ደቂ ኣንስትዮ መሰል ኣለወን። ሜቢ ኣብ ኩሉ ሕጂ ኣብ ኤርትራ በቲ ሕጊ እንዳባ ዝበሃል ኣሎ። እዚ ናይ ሕጊ ኣድከመ ምልጋእ ግን ንደቂ ኣንስትዮ ከምዚ ናብ ኣሜሪካ ዘሎ ሕጊ ማዕረ፣ ኣነ ናይ ብሓቂ ንእንስሳ ከይተረፈ ሕጊ ዝገበረ፣ ንደቂ ኣንስትዮ ድማ ዝበለፀ ሕጊ ዘለዎ፣ ናይ ደቂ ኣንስትዮ ክብረት ዝሕሉ ነይሩና እዩ ሕጊ። ግን እዚ ናይ ደቂ ኣንስትዮ ምብስባስ ዝመፀ ምስዚ ናይ ናፅነት ምምፃእ ከም ዝኾነ ንሪኦ ኣለና። ብፍላጥ ድዩ ኢንተንሽናል ድዩ ከምኡ ተገይሩ ወይስ ከመሓይሽ ኢሉ ዝተገብረ ነገር እዩ? ወይ ድማ ብመፅናዕቲ እንታይ ክግበር ኣለዎ? ምስቲ ናይ ሕጊ እንዳባ ሓዊስካ ምስቲ ምዕቡል ናይ 20 ሰንቸሪ፣ ናይ 21st ሰንቸሪ ከመይ ጌርና ክንጥቀመሉ ንኽእል? ንሕናሲ ሬዲ ሜድ ሕጊ ከለና ናይ ጓል ኣንስተይቲ መሰል ተረጊፁ እዩ፣ ብፍላጥ ወይ ብዘይምፍላጥ ማለት እዩ። ነይሩና እዩ ሕጊ። እቲ ሕጊ ድማ 1300 ዝተጀመረ ሕጊ ኣሎ። ሕጂ በቲ ሕጊ ኣይኮነን ትፀገም፣ እቲ ማሕበረሰብ ኣይመስለንን ትፀገም። ግን እቲ ኤርትራስ ንመጀመርያ ግዜ ባዕላ ክትመሓደር ዝጀመረቶ ዝሓለፈ 30 ዓመት እዩ። ብድሕሪኡ ግን ኣብ መግዛእቲ እያ ነይራ። ሕጂ ሰብ ከም ድላዩ ይነብር ነይሩ፣ ወለዶ ቀፂሉ ማለት እዩ። እቲ ናቱ ቫልዩ ድማ ጓል ኣንስተይቲ ተመርዕያ በቲ ናይ ሓረስቶት ገለነ ተመርዕያ ብንቡር ኣብ ገዝኣ ተኸንከባኺባ ብቤተሰባ ተሃኒፃ እያ ትምርዖ ነይራ ብክብረት፣ ማንም ሰብ ከየዳፍኣ። እሱ እዩ ነይሩ እቲ ሓላፍነታ። ተመርዕያ ጀነሬሽን ኣፍተር ጀነሬሽን ክቕፅል ማለት እዩ። ወለዶ ኣፍተር ወለዶ እቲ ቫልዩ ተታሒዙ በቲ በቦትኡ ዘለዎ በብሃይማኖቱ ክቕፅል እዩ ነይሩ። ደሓር ግን እዚ ናይ ገድሊ መፂኡ ናፅነት ረኺባ እቲ ዝነበረ ናይ ቀደም ብሊፍ ማለትስ ተገዲፉ ጥራይ ከይኮነሲ ሕጂ ተረጊፁ ኢና ንብሎ። እሱ ድማ እዩ ናይ ጓል ኣንስተይቲ መሰል ጥራይ ከይኮነ ናይ ሙሉእ ሕብረተሰብ ተረጊፁ ዘሎ። ሕጂ ብከምኡ እዩ ኣነ ክሪኦ ዝደሊ። እቲ ከባቢና ክንሪኦ ከለና ሕጂ መሊሹ ፕራይም ሚኒስተር ኣብይ ብዙሓት ኣንስቲ ኣብቲ ስልጣን የእትዩ ኣሎ። በቲ ፍልጠተን እየን። ሕጂ ሪሰርች ጌርካ ካብ ማስተርን PhDን ዘለወን በቲ ፕሮግራም ዘሎ ክኢላታት እየን። ሕጂ ከምዚ ለምለም ክትብሎ ዝፀንሐት ሲ ተወዚዑልካ ቁፅሪ ክንድዚ ደቂ ኣንስትዮ እንደሊ ኣለና ኣይበሃልን እዩ። እዚ ሕጂ ንድሕሪት ምኻድ እዩ ዝብሎ ኣነ። ወይ ከዓ ንሕና ከዓ ተላዒልና ኖ ንሕና ናህና ጉዳይ ከም ዝኾነ ኢንዲፐንደንትሊ ኖ እንድሕር ክኢላ ጓል ኣንስተይቲ ትኽእል ጓል ኣንስተይቲ እንድሕር ዘየልያ it's okay ብወዳት ተመርሐ። I mean, it's just all honesty, ብኣነስቲ ሲ it's okay። ግን ብፍልጠታ ክትኣቱ ኣለዋ። እንድሕር ሓሙሽተ ሽዱሽተ ሸውዓተ ፈላጣት ንፉዓት ተልየን እቲ ሳይ ብደቂ ኣንስትዮ ክምራሕ ይኽእል እዩ። ከምኡ ዝብል ከምዚ ናይ ለምለም ክስታይ ኣለኒ ማለት እዩ። ንሕና ናይ ገድሊ ናይ ደቂ ኣንስትዮ መሰል ኣማሒሹ ዶ ንዝብል ብሓንጎልና ከምኡ ክንሓስብ ንደሊ ኢና። ተቃሊሳ መፅያ መሰላ ክሕልዎ ኣለዎ። ግን ብሓፈሽኡ እቲ ማሕበረሰብ ባዕሉ ህዝቢ ኤርትራ ተረጊፁ ከሎ ንሳ በይና ክትረክብ ኢልና ክንዛረብ ኣይንኽእልን ኢና። እንድሕር ክስታይ ዘይብልካ ኮይንካ ናይ ምዝራብ መሰል ዘይብልካ ኣብ ደለኻዮ ተዘዋዊርካ ክትነብር ክትሰርሕ እንድሕር ዘይደሊኻ እንድሕር ዘይክኢልካ እቲ ትደልዮ ትምህርቲ ክትመሃር እንድሕር ዘይክኢልካ እዚ ብሓፈሽኡ ግን ናይ ጓል ኣንስተይቲ እንታይ ይገብሮ ኣሎ? ነታ ጓል ኣንስተይቲ እንድሕር ዘይተኸነ እቲ ስርዓት ባዕሉ እቲ ዘሎ እቲ ማሕበረሰብ ብሓፈሽኡ ዘይተኸናኺኑ ነታ ስድራ ቤት እዩ ዘፍርስ ዘሎ። ከዝ ጓል ኣንስተይቲ ሲ ነቲ ስድራ ቤት እያ ትሃንፅ ስለ ዝኾነት ማለት እዩ። እሞ ኣብ ገድሊ ዝወዓላ ሕጂ ኣብ ኤርትራ መን እያ ዘላ ጓል ኣንስተይቲ በዓልቲ መዚ? እቲ ኩሉ ግዜ ኣነ ይሓትት እየ፣ እንታይ ትገብር ኣላ? እንታይ እዩ ናታ ሓላፍነት? ኣብ ፓርኪን ተውሕዝ ትወስድ። ዘላ እያ ተውሕዝ ዘላ መሰል ናይ ደቂ ኣንስትዮ። እሱታት ናፍቲ ንኣብኡ ሕቶ ንመፅእ ኣለና ማለት እዩ። ተጋዲልካ ማለት እዩ መሰል ኣምፂኻ ማለት ኣይኮነን። እሞ እሱ ብከምኡ እየ ክሪኦ ዘሎ፣ ብሓፈሽኡ ክሪኦ ይደሊ። ፕላስ ድሕረይ ነቲ ፕሮብሌም ድማ ፖይንት ባይ ፖይንት ድማ ክትርእዮ ትኽእል። ነዚ ድማ ኩሉ ግዜ instead of pointing finger ናይ ከምኡ ገይረን ናይ ተቃሊሰን መፅአን ከምዚ ገይረን ክብል ዘይደሊ ኣነ ዝበዝሕ ግዜ ከምኡ እዩ። ብሓፈሽኡ እቲ ማሕበረሰብና ሳብዱድ ኮይኑ ኣሎ፣ ፈዚዙ ኣሎ። እሞ ብፍርሒ ማለት እዩ። ሶ ውሕስ ከነውሕስ ሲ ክወሓስ ግደፍዮ ኣብ ባይታ ዘቢጡ እዩ ኣሎ እየ ዝብል ኣነ። Thank you። ወዲ ኣለኹ። ፍናን ናባኺ እያ። Okay, ኣነ ክብል ዝደሊ፣ oh my God, you guys went really deep. ሓፈሻዊ ኣብ ዓለምና ሲ 100 ካብ 100 ማዕርነት ዝረጋገፀት ሃገር የለን ኣብ ደቂ ኣንስትዮ ዋላ ኣብዚ። ግን ኣብቲ ናይ ኤርትራውያን ክመፅእ ከሎ ስቲል ሲ እቲ ጉዕዞ ኣብ ደቂ ኣንስትዮ ዘሎ ፍርደት ሲ it's like ጓል ኣንስተይቲ ከምዚ ዋላ ኣይበልዎ ግን ትሪኦ ኢኻ ኣብቲ verbal expression ናይ ዝኾነ like some people ከምዚ ስምዒታዊት እያ ቁሩብ ከምዚ ድኽም ዝበለት ዓይነት መንታሊቲ ኣሎ። ሕጂ እዚ ካበይ መፅእ ብል ዲፕ ክኣቱ ኣይደልን እየ ግን it's mentally familiar to us ካብ like colonization ካብቲ ኩሉ ክስታይ ሲ it's familiar። ሕጂ that sets us decades behind። ሕጂ ጓል ኣንስተይቲ ሲ ድኽምቲ ኣይኮነትን። ጓል ኣንስተይቲ ኢሞሽናል ኣይኮነትን። ጓል ኣንስተይቲ ፓሽን ኣለዋ። ፓሽን ከዓ ምስቲ ፓሽን ከዓ እንታይ ይመፅእ? Emotionally ሲ she becomes passionate about እቲ ሓደ ድልየት ክትፍፅም ድሕር ደልያ። So ኣነ ዝብል ሲ it's not ጓል ኣንስተይቲ she's masculinized ብፍላይ ኣብ ኤርትራዊት ጓል ኣንስተይቲ ኣብ you know freedom fighter ዝነበረት ወላ ኣብ ዝኾነ ነገር። So ኣነ I just want to say that we have a lot of work to do and እቲ we have to transform our minds። ሕጂ ሲ we have to set the atmosphere for victory and transformation. So lack of knowledge, lack of resources, understanding the female mind and understanding how men operate is very important. But ብደይ ጓል ኣንስተይቲ ከዓ there is no victory. So I don't know. I want to say that. Yeah. ዓወት የለን። ኣብኣ ዶ ክውስኸላ፣ it's very good point። ኣብኣ ዶ ክውስኸላ እንታይ ደልየሲ፣ ኣብታ ብቁሩብ ደቂ ኣንስትዮ maybe ኣብዚ ስርዓት ዘለዋ ብሕልፊ ተን ተጋዲለን ዝመፃ ብኡ ዝተረጋጊፁ ዶ? I think እቲ ስርዓት ከም ዝኾነ ናይ ውልቀ መላኽነት ዘለዎ ምምሕዳር ከምኡ ገይሩ ኣምሲሉ ክዛረብ ይኽእል እዩ። ግን እቲ ሕቶ ክንሓቶ ዘለና ግን ናብ ደቂ ኣንስትዮ ጥራይ ከይኮነሲ ብምሉእ እቲ ማሕበረሰብ ኣብ ከመይ ይርከብ ዝብል ሕቶ እንድሕር መሊስና ናይታ ጓል ኣንስተይቲ ድማ ክንምልስ ኢና ማለት እዩ። እዚ ናይ ብሓቂ ኣነ ኩሉ ግዜ ዝገርመኒ ሲ እቲ ስርዓት ምግቢ፣ ዝስተ ፅሩይ ማይ፣ መብራህቲ፣ ነታ ገዛ እንዳፍረሰ ከሎ እንታይ ይብል፣ ንወስተርን ናይ ምዕራባውያን ዲማንድ ሚት ክገብር፣ ናይ ዲማንድ ክስታይ ክገብር ኢሉ ናይ ምክንሻፍ ኣምፂኡ ክንድዚ ከምዚ ኮይኑ ኢሉ ክዛረብ ይሪኦ እሞ ይገርመኒ። Can you imagine? ኣብ ሃገርና ሲ ናይ ብሓቂ ንሱ ድዩ እቲ ብካልቸር፣ ካልቸር ዎር ገይሩ እቲ ናይ ህዝቢ ኤርትራ ካልቸር ንዕኡ ክዋግኦ ደልይዎ፣ ንዕኡ to feel good ወይ ድማ to feel look ብናይ ወስተርን ስታንደርድ ማለት እዩ። ግን እታ ጓል ኣንስተይቲ ሲ ናይ ብሓቂ ገዝኣ እንዳፈረሰ፣ ደቃ እንዳሞቱ፣ ሰብኣያ ስኢና በይና። ኣነ ኤርትራ ምስ ከድኩ ቆልዓ ሓዚላ ዝሓርሰላ ስኢና፣ ዓብዪ ወዳ ኣብ ሳዋ፣ ሰብኣይ ኣብ ሳዋ፣ ነዚ የሕዲግካስ ፅቡቕ ክምእታን ክትረአ ናይ ምኽንሻፍ ስተዲ ጌርና ኢሎም ክቐርብ ይርኤ ክዛረብሉ ምስ ረኣኹሲ ናይ ብሓቂ ሓዚነ ማለት እዩ። That's culture. You can address it. It's okay. I mean, you can disagree with it. ንዕኡ ሰማማዓሉ ኔበል ሰማማዕ ካልቸር እዩ። ንገሊኡ ከምኡ ፅቡቕ እዩ ዝብል ኣሎ። ግን ከምኡ ኢሉ ክቐርብ ንሪኦ እሞ ናይ ጓል ኣንስተይቲ መሰል ናይ ምሕላው ተገይሩ ዝፍለጥ ኣሎ። ሓደ ሓደ ግዜ ሰባት ይጥቀሙሉ እዮም ንዕኡ እሞ ንቕድምቲ ቤዚክ ኒድ፣ እቲ መሰረታዊ መሰል፣ መሰረታዊ ንወዲ ሰብ ዘድልዮ ሲ ፅሩይ ማይን መብራህትን ቤተሰብ ብሓንሳብ ናይ ምዃን ፍቕሪን እዩ። እሱ ተሳጊርካ ግን እወ ከምዚ ጌርና ዝብል ዘረባ ትሰምዕ ስለ ዝኾንካ እዩ። Thank you፣ ወዲ ኣለኹ። እሞ ኣብታ ትቕፅል ሕቶና ክንኣቱ፣ መሰል ፆታዊ ማዕርነት ክንብል ከለና ሲ ከም ኣምር ሲ ብኸመይ ኢና ንርድኦ? ኢንፋክት ገነት እውን ቁሩብ ትንክፍ ኣቢልክያ። ኩሉ ግዜስ ማዕርነት ማዕርነት ምሽ ይበሃል። ብዙሕ ሰብ ግን እቲ ኣምሩስ እንታይ እዩ እቲ ኣምሩ? ኣብኣ እንተተኻታዕና ፅቡቅ እዩ። ለምለም ጀምሪ ብዝኾነ። ኣነ ሲ ናተይ ተመክሮ እንደ ክነግር፣ ኣነ ሓቂ ዘረባ ካብተን ማዕርነተን ቅድሚ ሜዳ ምኸደን ደረጋገፅኩ ሓንቲ ባዕለይ እየ። ኣብ ገዛይ ማለት እዩ። ኣነ ከምዚ ውልድ ምስ በልካ ምሽ ኣሎ እዚ ናይ ዓድና ባህሊ፣ ቆፅሪ ውድቁልካ ወደይ ንጓልካ ንወደይ ወድኻ ንጓለይ ተማባፂዖም ከምኡ መብፅዓ ነይሩ። ንክምርዖ ገለ መልታት ተወዲኡ ማለት እዩ። ኣነ ምስ ኣቦይ፣ ኣቦይ ምሁር እዩ፣ መምህር እዩ፣ ጥዑም እዩ፣ ኩሉ ሰብ ዝፈልጦ እዩ። ኣብዚኣ በፂሑ ግን በቃ እታ ዓባታዊ ፀቕጢ ናቱ ክገብራ ደልዩ። እሞ ኣነ ኣይምርዓዎን እየ፣ ቀዳይ ነገር ኣይፈልጦን እየ ማለት ዝፈልጦ እየ ከም ሰብ ክሳይ፣ ግን ኣነሲ እንታይ ይበሃል ኣይኮንኩን ክምርዓዎ እንድሕር ኮይነ ኣነስ ኣነ ዝደለኽዎ እየ ድምርዖ፣ ምክንያቱ ምሳይ እየ ክነብር ኢለ። ከምኣ ድበልክኒ ኢሉ ብቴስታ ብካሶት እንቀላልዐኒ። እሞ ኣነ ጓል ተላትካ ሃባ፣ ኣነ ግን ኣይምርዓውን እየ ኢለ ማለት እዩ። ኤንወይ ሕፀ ክግበር ዳስ ተተኺሉ፣ ሕፀ ተገይሩ ኣብ ካንቸሎ ዳስ ተገይሩ ካትም እንዳኣተወ ከሎ ካትም ደርቢ ሃዲሙ ወፅየ። እዋ። ያን መጀመርያ ግዜ ዝሰምዓ ዘለኹ ካብ ባዕልኺ እያ። እዋ። ካትም ደርቢ ሃዲሙ ወፅየ፣ ኣይምርዓውን እየ፣ ኣይምርዓውን እየ በቃ። ኤንወይ ዜርካ ዜርካ ንገዛኻ ኢኻ ትምለስ፣ ኣብ ካልእ ትኸዶ ነገር የብልካን። ተመሊሰ እንደገና ከዓ ድሕሪ እንዳ ቤተሰብ ፀኒሐ ገለመለ ፋልካ ገለመለ ተባሂሉ መሊሱ ከማን ኣይቀብፅን እዩ፣ ነፋስጋ መርዓ ቆፂሩ። ኣይምርዓወን እየ እንድሕር ኢለካ ኣይምርዓወን እየ። ሕጂ ከማን እኽሊ ትሸምት ኣስቤዛ ይትግበር ኢለ። ዋላ እታ ትመፅእ መርዓ ከማን ከምኣ ቤሎ ገይረ ከለኹ ከምኣ እያ ክገብር። ክትምርዓዊ ኢኺ ኢሉኒ። ኣይምርዖን እየ፣ ኣይምርዖን እየ፣ ተወዲኡ በቃ። እሞ ኣነ ንስኽን ሰስሬና ከዋፅኣና ኢሉኒ ግርም ገዛኻ ገዲፈልካ ወፅእ ኢለዮ፣ ገዲፈዮ። ሕጂ ምሻለኪ እቲ ኣነ ካብ ቀደመይ ተኣዚዘ ይገብርን እየ። ኣብ ሓንጎለይ እሱ ኣለኒ። ፀገም ኣለኒ ከማን እሱ ሕጂ። ምስ ብዙሓት ከማን ከሰማማዕኒ ደይክእል እሱ እዩ። ኣብ ሓንጎለይ ኪው እንድሕር ደይሉ ኪው ኣይበለን። በቃ ተወዲኡ። ሕጂ እቲ ሓዳር ምግባር ማለት ኣብ ዓድና ምስ ዝኾነ ሰብ ኣቋሪኖምኻ ሓዳር ጌርካ ተጨኪንካ ትነብሮ ካብ በዝሕ እኮ። ምስ ዘይትፈትዎ ሰብኣይ ባዕሎም ደምፁልካ ተመሪዕኻስ ወሊድካ ምስ ደቅኻ መሊስካ ነቶም ደቅኻ ዓይኒ ዓይኖም እንዳረኣኻ እንተ ገለ ገይረዮ እዞም ቆልዑኻ ሒዘዮም ድየ እንዳ ስድራይ ክኸይድ ሕጂ ኸ ደሓን ተዋሪደ ብዝዕበይ ከዕብዮም እየ እንዳበልካ ክንደይ ፀቕጥታት ኣለና እምበር ኣብ ፋሚሊ ፀቕጢ። ደሓር ክናበይ ኣበልክ ወድልና ኣባታ ዘረባ። ገሊበዮ በቃ ደሓር ከኣ። ስድራኺ ከመይ ገበር፣ ከመይ ተፈትሐ ደሓር? በቃ ኣይተመርዓኽዎን፣ ምኽንያቱ ኣብቲ ገዛ ከማን ሽዑ ተመለስኩ። ደሓር ድሕሪ ክንደይ ኮይኖም ማለት እዩ ቲያትር ጀሚረ ምስ ማሕበረ ቲያትር ዕምባባ ሃገር ደርፊ ጀሚረ ገለበለታት ሽዑ ዋላ ሓንቲ ክገብር ኣይክእልን እዩ። እሞ ካብ ሽዑ ዝወንበድኪ ኢኺ ማለት እዩ። እወ፣ ስለዚ ባዕልኻ ንነብስኻ ክስታይ ምግባር ከማን ፅቡቕ እዩ፣ ምክልኻል ከማን ፅቡቕ እዩ። ዋላ ኣብዚ መንግስተ ሰማይ ኣዋርሶ ኣቦይ ምሳይ ነይሩ እዚ ገለ ኢልን እንድሕር ኢለዮ ኣይማእማኣን ማለት እዩ። ደሓን ግደፍዋ ብል ተረዲኡ። ሕጂ ንሕና ዋላ ኣብዚ ኤውሮጳ ሕጂ ንኣብነት ኣብዚ ኤውሮጳ ኣለዋ ኣልጋነሽ ገነት ልዋም ኣብዚ ኤውሮጳ ኣለዋ ሲ ብጣዕሚ ነብስኺ ትብል ኣብዚ ኤውሮጳ ሲ ዝኾነ ነገር የብልካን። ተረዲእኩሎ ተጨኩነን ዝነብራ ኣለዋ። ሱፐርማርኬት ሪኤን ዶ ይፈልጣ? ኣብዚ እንታይ እሞ ክብለኪ እየ ብጣዕሚ ክስታይ ትገብር ትሓዝኒ። ባቡር ተሰቒለን እንዳ ድኳን ክኸዳ ዶ ይክእል ኣለዋ። ኣብዚ ነፃ ዝኾነ ዓዲ፣ ነፃ ዝኾነ ዓዲ እዩ እዚ ዓዲ እዚ። ኣብ ኤውሮጳ ሲ ድላይካ ትገብረሉ እዩ። ተረዲእኩሎ? ስለዚ ንጓል ኣንስተይቲ ካብ ገዛ ጀሚሩ እዩ እቲ ብድሆ ድመፃ። እቲ ደይ ክስታይ ምግባር ዝመፃ ደይ ነፃ ደይ ምዃን ዝመፃ ንፆታኣ ድፈታትን ዋ ስምዓ እንዶ ነይሩ እኳ እዩ ዓድና። ሕጂ ኣነ እንታይ ሓደ ፀገም ኣለኒ ምስዚ ሕጂ ዘሎ ናይ ደቂ ኣንስትዮ ኣብ ግዜ ናይ ዘበን እኒ እኒ ይዛረባ እንታይ ወፅዓኺ ኢልካ ንሓንቲ ጓል ኣንስተይቲ ብደንቢ ክትገልፆ ክትክእል ኣለዋ። ኣነ ነደይ ደጋጠማ ወፅዓ ሓሊፉ ሰጊረዮስ ኣብዚ ናተይ በፂሑ ኣሎ። መሰለይ ዝሓተሉ ግዜ በፂሑ ኣሎ። ኣደይ መሰለይ ኣይሓተተትን፣ ዓባየይ መሰለይ ኣይሓተተትን። እግሪ እግራ ብሰብኣያ እንዳተዘከረት ዋላ ሓሙኣ ሓርማ ሓሙታ ደፍራ እዚ ኩሉ እዚ ኣሕሊፈን ዝመፃ ኣዴታት እየን ዘለዋና። ነዚ ኮና ንሕና ንቃለስ ዘለና ሕጂ። እዚ ሓሊፉ እዩ፣ መድረኹ ኣብቂዑ እዩ። ንሕና ሕጂ እንታይ ንደሊ? ጓል ኣንስተይቲ ኤርትራዊት ሕጂ እንታይ ክትገብር ኣለዋ? ጓል ኣንስተይቲ ኤርትራዊት ብግቡእ መሰላ ተሓልዩ ኣብ ትምህርቲ ይኹን ኣብ ዝኾነ ሃገራዊ ጉዳይ ማዕረ ማዕረ እዩ ብሕጊ ክረጋገፀላ፣ ኣብ ቅዋም ኤርትራ ክረጋገፀላ ኣለዎ። ማሕበር ደቂ ኣንስትዮ ኮይና ጠጠው ክትብል የብላን። ኣብ ቅዋም ናይ ኤርትራ እቲ ማሕበር መጣበቂ መሰል እዩ። ኣብ ቅዋም ኤርትራ መሰል ጓል ኣንስተይቲ ተባሂሉ እዝን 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 ኣድልያ ኢሉ ልክዕ ከምቲ ካልእ ዝፀሓፍ ሃገራዊ ምሕደራ ከምኡ ከዓ ክፀሓፍ ክኽእል ኣለዎ። ነዚ ክንቃለስ ክንክእል ኣለና። ኣነ ከምኡ እየ ድብል። ብቅዋም ክረጋገፅ ምእንቲ። ፅቡቅ ዘረባ፣ ፅቡቅ ዕላል ኣዕሊልክና። ካብ ሓዲኻን ከዓ ዝተቐረበት ትቐፅል። ኦ፣ ንዓይ ድኺ? ቀፅል። እወ፣ ፅቡቅ። I think ለምለምሲ ካብ ቀደማም ተቃላሲት ንመሰላ እቲ ዝረኣየቶ ሲ ኣብዚ ኣብ ኩሉ ወለዶ ከምኡ ኣሎ፣ ኣብ ጀነሬሽን ከምኡ ደቂ ኣንስትዮ ሲ ከምኡ ዝገብራ ኣለዋ። እሞ ንስኺ one of them ኢኺ። I can see ድማ በዚ ሕጂ ዘሎ ቃልሲ ንፍትሒ ኣብ ወፃእ ዘሎ ሲ ብዙሕ ነገር ክትርእይን ክትቃለስዮ ሲ ናይ ግድን እዩ፣ because ንሪኦ ስለ ዘለና ማለት እዩ። እሞ ኣነ ብመሰል ደቂ ኣንስትዮ ማዕርነት፣ ፆታዊ ማዕርነት ክንብሎ ከለና ሲ ብሓፈሽኡስ እቲ ሓላፍነትን ዕድልን እዩ። እቲ ኩሉ እቲ ሓላፍነት ተወስዶ ንብኡ ክንረጋገፆ ወይ ናይ ፆታዊ ማዕረ ጀንደር ኢኳሊቲ ከም ዝበሃል ብእንግሊሽ ማለት እዩ። ክንሪኦ ከለና ሲ እቲ ሓላፍነታን እቲ ናታ ዕድል ዝወሃባን ከም ዝኾነ እዩ። እቲ ኣብ ክልቲአን እየን ዘለዋ። ኣብ ሃገርና ግን ብሓፈሽኡ ክንዛረብ እንድሕር ኮይና ኣብ ናይ ዓለም ዘለዋ ደቂ ኣንስትዮ ስቲል ፋይት እየን ዝገብራ ዘለዋ። እዚ ሰሚዕክንኦ ትኾና ግላስ ሲሊንግ ዝበሃል ኣሎ። ግላስ ሲሊንግ እዚ ከይዳ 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 ትምህርቲ ብዙሕ ገይራ ምስ ኣበለት ስቲል ክትሓልፈሉ ዘይትኽእል፣ እንድሕር ትዝክራ ኮይንኩን ናይ ሂለሪ ክሊንተን ዝበፅሐ ርኢኹሞ ኢኹም። ከምኡታት ነገር ኣሎ፣ እዚ ግላስ ሲሊንግ ዝበሃል። ካልኣይ ተወሳኺ ንዓና ከም ኢሚግራንት ኢና ፀለምቲ ድማ እንዳዓበና ክንከይድ ከለና፣ እቲ ሳለሪ ናህና እንዳዓበየ ክኸይድ ከሎ ክቆፅሩና ዘይክእሉ ኦቨር ኳሊፋይድ ዝበሃል ኣሎ። ኣብ ደቂ ኣንስትዮ ብብዝሒ ይርከብ እዩ። ብሕልፊ ኣባና ንሪኦ ኢና፣ ብፐርሰናል ንሪኦ ኢና። ኣብዚ ዓዲ ሞር እንታይ ንዓና ኣብቲ እዚ ሎው ፔይንግ ጆብ ወይ ድማ ብቁሩብ ዝኽፈል ስራሕ ኣብኡ ክንተርፍ ዝደልዩና ኣለዉ። ሕጂ ረኣይዎ፣ ኢቭን ናይ ፀለምቲ ደቂ ኣንስትዮ ሲ እቲ ማዕርነትን መሰል ጀንደር ኢኳሊቲ ወይ ድማ ፆታዊ ማዕርነት ክንብሎ ከለና ሲ ኩሉ ግዜ ፋይት እዩ፣ ጠጠው ኣይብልን እዩ። ዋላ ኣብቲ ምዕቡል ሃገርን ባዕሉ ከምኡ ከም ዘሎ እዩ። ግን እቲ ካልእ ሓንቲ ነገር ዘሎ ብናይ ኤርትራዊ ክንሪኦ ከለና ግን ግደፍዎ ናይ ፆታ ማዕርነት፣ እቲ ህዝቢ ባዕሉ ናይ ፍሪደም ኦፍ ስፒች፣ ፍሪደም ኦፍ ሙቭመንት፣ ፍሪደም ኦፍ ኣሰምብሊ ተኸሊኡ እዩ። ነፃ ኮይኑ ከይዛረብ፣ ነፃ ኮይኑ ኣብ ደለዩ ኣብ ኤርትራ ከይዱ ከይነብር፣ ንሕና ባዕልና ኣብዚ ኮይና ቫኬሽን ክንከይድ ከለና ናብ ካልእ ሃገር ንኸይድ፣ ንሃገርና ከይድና ነቲ ኢኮኖሚ ከማን ክንሃንፆ ንኽእል ተኸልኪልና ኣለና። ሕጂ ኣብቲ እቲ መሰረታዊ መሰልካ እንድሕር ተሓዲካ ናይ ደቂ ኣንስትዮ ማዕርነት ክትብልሲ፣ ፆታዊ ማዕርነት ኢልካ ክትዛረብሲ ከቢድ እዩ፣ እቲ መሰረታዊ ስለ ዘይብልና ማለት እዩ። እሞ ኣብዚ ትሪኦ ዘለኺ እቲ ሕጂ ለምለም ትብሎ ነይራ፣ ኣዴታትና ከምዚ ነይረን። ኣይ ቲንክ ናይ ሶሲዮሎጂ ተመራመርቲ ዝኾነ ማሕበረሰብ ሲ what works for them፣ እንታይ ንዕኦም ዘድምዓሎም ሲ ካብ ወለዶ ናብ ወለዶ እንዳተሰጋገረ ዝመፀ እዩ ተኸቲሉ ዝኸይድ፣ ንዕኡ ስዒቡ እዩ ዝኸይድ፣ ብኡ እዩ ዝኸይድ። ሕጂ ወለዶ ምስ ሰልጠነ ብሓደ ዋላ 21st century ይኹን 22nd century ኖ ክብል ከሎ ለውጢ መፅእ ማለት እዩ። እምበር እቲ ኖርም ወይ ተባሂሉ ዝፍለጥ እዚ እቲ ናይ ማሕበረሰብ ኣነባብራ እዚ ክቕፅል ዘለዎ ተኢሉ ክቕፅል እዩ ማለት እዩ። ኣብ ውሽጢ ግን ቆልዑት ደቂ ኣንስትዮ ግዳይ እዮም ዝኾና። እዚ ግን ንኤርትራ ተወሰነ ኣይኮነን። ኣፍሪካውያን ኣነ ከዛርበን ከለኹ ይስክሕ እየ። ከመይ እዩ እሞ ናይ ኤርትራስ ደሓን እዮም፣ arranged marriage is just fine ዝብለሉ ግዜ ኣሎ ማለት እዩ። ክንደይ ኢኻ ትሰምዕ? ኣብ ኩሉ ማሕበረሰብ ኣለዎ ኣውንታዊን ሕማቕ፣ ኔጌቲቭ ፖዚቲቭ ስለ ዘለዎ ማለት እዩ። ግን ናህና ቁሩብ ዘተሓሳስበና ናይ ፆታዊ ማዕርነት ጥራይ ከይኮነሲ ከም ሰብ ክንቁፀረሉ፣ ናብ እንስሳ ተቐይርናሉ፣ መሰልና ተረጊፁ ሲ ኮምፕሊትሊ ናህና ከም ሰብ ክንቁፀረሉ ዘይከኣልናሉ ግዜ ስለ ዝመፀስ ናይ ፆታዊ ክንዛረብስ ቁሩብ ክስታይ የብለካ፣ እቲ መሰረታዊ ሕቶ ስለ ዘይተመለሰልና። ወዲአ ኣለኹ። Thank you። እዎ ግን ገነታ እንታይ መስለኪ? ብመሰረቱ ከማን ንኣብነት ሕጂ ፆታዊ መሰልሲ ንኣብነት ኣነ መፅየሲ ሓደ ወዲ ተባዕታይ ዓሚፅኒ ኢለ እንተ ደኣ ገሊፀለን ነተን ደቂ ኣንስትዮ ኤርትራውያን ሲ ኣክንዲ ተዓሚፃ ዝሓፍተ ኢለን ከደዓዕሳን ዝፍትናስ ኣይተዓመፅክን ኢለን ካትዓን ዝበዝሓ። ንኣብነት ሓውኺ እንድሕር ዓሚፅኒ ንዓይ ኣነ ከም ተዓመፅኩ እንዳፈለጥክ ከለኸሲ ንሓውኺ ከተድሕንሲ ኣይተዓመፅክን ትብል። እዚ ንባዕሉ ሓደ ንባዕልኻ ባዕልኻ ንባዕልኻ ምፍራድ እዩ። እወ። ፆታ እንደገና ብፆታኻ ሕጂ ዝኾነ ኤርትራዊ ክፀርፈኪ ከሎ ሸርሙጣ እዩ ዝፀርፈኪ። I know, it's disgusting. ሕጂ ሸርሙጣ እዩ ዝፀርፈኪ። እሱ በይና ጓል ኣንስተይቲ ትሽርሙጥን እያ እኮ። እሱ ከማን ወዲ ተባዕታይ ክምስኣ ከምኡ ክገብር ማለት እዩ እንድሕር ገይራ። ግን ኩሉ ሕማቑ ናብታ ጓል ኣንስተይቲ ይኸውን። ደሓር እታ ጓል ኣንስተይቲ ከማን ክትወፅእ ክትክእል ኣለዋ፣ ክትዛረብ ኣለዋ። ንወዲ ተባዕታይ ተባሂሉ ዝተፈጥረ ድፍረት የለን። ንወዲ ተባዕታይ ተባሂሉ ዝተፈጥረ ሓርነት የለን። ንኩልና ማዕረ እዩ። ስለዚ ንሕና ከማን ክንቃለሶ ጥራሕ ዘይኮናሲ ኣጊድና ክንወፅእ ክንክእል ኣለና፣ ክንበቅዖ ከ ኣለና። ሓንቲ ትንክፍ ኣቢለ እያ ነይረ። ኣቦታተን ዝዕምፅወን ኣሎ እኮ ኣብ ኤርትራ ከምኡ። ኣብ ኤርትራውያን ማለት እዩ። ኣቦታተን ዝዕምፅወን ኣለዉ፣ ኣሕመትሙተን ዝዕምፅወን ኣለዉ፣ የሕዋተን ዝዕምፅወን ኣለዉ። እቶም ቤተሰብ ግን ነዚ ምእንቲ ከይውረየሎም ዓመፅ ናታ ኣይረኣዮምን እዩ። ከይውረየሎም ምእንቲ ጓል ክስቶ ሓዋ ዓሚፅዋ፣ ጓል ክስቶ ሓሙታ ዓሚፅዋ፣ ጓል ክስቶ ሓወባ ዓሚፅዋ ከይትበሃል ምእንቲ ግን እቲ ኩሉ ውርደትን መከራን ከዳሚትን ሓፃቢትን ሰንካቲት እንጀራን ገይሮም ኣብቲ ገዛ ኮፍ ኣብልዋ ንዓ። ዋላ ኣብቲ ሕብረተሰብ ከማን ንጓል ኣንስተይቲ ዝደፍእ ብዙሕ ነገር እዩ ዝግበር። ነዚ ግን ክንሰብሮ ክንክእል ኣለና። ነዚ ኢና ነፃ ክንወፅእ ዘለና። ነዚ ኢና ክንዘራረብ ዘለና። ኢደይ ጠውዩ ዝተጋሰሰኒ ወዲ ተባዕታይ ዋይ ሓወ ይኹን ሓወቦ ይኹን ኣቦ ይኹን ክነግረሉ ክበቅዕ ክኽእል ኣለኒ። ክንደይ ቆልዑ ኣለዉ ኣቦ ይፍለጥኒ ዝበሃል ኣሕዋተን እንዳዓመፅወን። ሕጂ እዚ እቲ ፆታዊ ዕብለላ ከማን ክንብሎ ኣለና። ነዚ ብፆታና ክደፍሩና፣ ብፆታና ክሳ ክገብሩና የብሎምን። ነዚ ከማን ከም ኣጀንዳ ሒዝና ክንቃለሰሉ ክንክእል ኣለና። ካብዚ እንድሕር ነፃ ወፂና ኩሉ ነገር ነፃ ክንወፅእ ኢና ዝብል እምነት ኣለና ኣነ። You know, ለምለም፣ ኣነ ብኡ ክስታይ የብለይን። I agree with you። ማንም ዝኾነት ጓል ኣንስተይቲ ኣበይ ተሃሉ ኣበይ ተሃሉ ሲ እዚ ዝዕመፅ ነገር absolutely prosecute ክኸውን ዝግብኦ እዩ። I don't care እዚ ፋዘር ሓው ድዩ ገለ ድዩ፣ it doesn't matter። ግን እንታይ ኣላ ሓንቲ ነገር በቲ ዝበልክዮ culturally፣ even ኣብ ኣሜሪካ ከማን ኣሎ። እንድሕር ሓንቲ ጓል ኣንስተይቲ ተዓሚፃ ወፂኣ ክትዛረብ ኣይትደልን እያ። ኣብ ናህና ማሕበረሰብ ከዓ ዝገደደ እዩ። ንምንታይ? ነቲ ኣነር፣ ነቲ ናይ ክብረት ናይቲ ፋሚሊ እዩ። ናታ ጓል ኣንስተይቲ ወፅዓ ኣይኮነን ዝረአ፣ ናይቲ ስድራ ቤት ክብረት እዩ ዝረአ። እዚ ድማ ኣሎ ኣብ ብዙሓት ሚድል ኢስተርን ኣሎ፣ ኣብ ህንዲ ኣሎ፣ ኣብ ኩሉ ኣሎ፣ ኢቭን ኣብ ኣሜሪካ ከማን ኣሎ። ግን ንዕኡ ንሕናሲ ከም ማሕበረሰብ ሲ እንድሕር ኮንስቲቱሽን ዘይብልካ ኮይኑ፣ ሕጊ እንድሕር ዘይብሉ ኮይኑ፣ ሓደ ዓዲ ሓደ ሃገር እተን ጓል ደቂ ኣንስትዮ ነቲ ወፅዓ ከም ንቡር ኮይኑ እዩ ዝረአ ዘሎ። እንታይ ኣበይ ይጭነቃ ኣለዋ፣ ኣበይ ይግደሳ ኣለዋ፣ ሰብ ከይሰምዕ። እዚ እኮ ዝኸፍአ ነገር እኳ እዩ፣ ዝኸፍአ ነገር እዩ። That's why ኢና ከዓ ሓንጎለን ነፃ ክነውፅኦ ኣለና ድብል ዘለኹ። Absolutely። ኣነ እወ ፅቡቅ ኣለኺ። ብዙሕ ነገር እንታይ ከዓ ካልእ ግዜ እንታይ ኣለዎ ከም መሲሉኪ፣ እቲ ቤዚክ ኒድ ምስ ተማልኣልኪ ኢኺ ናብ መሰልኪ ከዓ ትኸዲ። እዚ እንታይ ይብል ሲ፣ እተጨቆነ፣ ሳፕረስ ዝኾነ፣ ኦፕረስ ዝኾነ ሶሳይቲ ነንሕድዩ እዩ ዝናኸስ። ከምኡ ዝበሃል ኣሎ። ዋላ ኣብ ኣሜሪካም ከምኡ ኣብቲ ብትምህርትን ባዕሉ። ስለምንታይ? ዓቕሚ ስለ ዘይብሉ ንላዕሊ ነቲ ላዕሊ ዝጭቁኖ ዘሎ ከየብል ነንሕድኡ ይባላዕ። ሕጂ እቲ ዓመፅ ዝበዝሕ፣ I believe you። ኣነ ዝበልኪ ኣብ ሃገርና ዓመፅ ዋላ ኣብ ኢንሰስ ዓመፅ ከም ዝህሉ፣ I'm sorry፣ ንሕና ሰብ ኮይና ከም ዝኾንና ሰብ ኢና። የለን ኢሉ ዝከራኸር እንተሕር ኣልዩ ጌጋ እዩ። ክህሉ ይኽእል እዩ። ክንደይ ሕሙም እኮ እዩ ዘሎ። It's a psychological disease። እዚ ነገር እዚ ሕማም እዩ እሞ የለን ሕማም የለን ኣብ ሃገርና ክንብል ኣይንኽእልና። ግን ደቂ ኣንስትዮ ብሕልፊ ኣነ ምሳኺ ኣለኹ ለምለም፣ ኣብ ደገ ኣብ ውሑስ ሃገር መፂአን ዘለዋ ደቂ ኣንስትዮ ንሕና ኢና ክንሕግዘን ዘለና። ኣነ፣ እስኺ፣ ፍናን ሓፍተይ፣ ኣልጋነሽ፣ ንሕና ወፂና እንድሕር ከምዚ ኢልና ተዛሪብና ንዕአን ከነተባብዐን ክንክእል ኣለና። እዘን ኣዋልድ እዚአን ትሬስ ግበርዮ፣ ካበአን መፂአን? ብዙሕ ነገር ሓሊፈን ፖስት ትራማቲክ ዲዚዝ ሰንድረም ሒዘን እየን ዝመፃ ዘለወን። ኩሉ ነገር ትተዓመፆ ካልእ ኣሎ። እዚ ሳይኮሎጂካሊ ኣብ ናይ ናህና ካልእ እንድሕር ኣነ ተዓሚፀ ሲ ንምንታይ ኣነ በይነይ ተዓሚፀ ይብል፣ so ይኹን ዋላ ዝብል ኣተሓሳስባ ማይንድ ሴትም ኣለና። ነዚ ክንቅይሮ፣ I agree with you፣ ምሳኺ ሰማማዕ ኣለኹ። ነዚ ክንቅይሮ ኣለና። ዲስከሽን ከምዚ ኣብቲ ዘለናዮ ማሕበረሰባት ድማ ክንሰርሕ ኣለና እዩ ዝብል። ኣነ ወዲ ኣለኹ። Wow, I'm ብጣዕሚ enjoy ገብሮ ኣለኹ እዚ conversation። It's a very broad conversation ናይ ብሓቂ። ከም ለምለም ዝበለቶ፣ ኣነ ከም ናይ ለምለም ናይ ገነት you know እሰማምዐሉ እየ። በርካ ኣነ ንባዕለይ ሲ እቲ ኩሉ ነገር ሲ ካብ ጀነሬሽን ብሬክ ንገብሮ ድሕሪ ይኽእልና ኮይና፣ ካብ one generation to the next, the pathology, it continues ማለት እዩ። ሕጂ ኣነ ንባዕለይ ሲ ኣብዚ ተወሊደ ዓብየ፣ ብዙሓት እቲ ኣብቲ ናህና ኮሚኒቲ ዝግበር ኩሉ ትገብሮ ካብ ትፈልጦ እዩ፣ like ካብ ስድራኻ፣ like ኩሉ እቲ ናይ ትራዲሽን። ኣነ ሕጂ ንባዕለይ እቲ ፅቡቅ፣ እቲ ናይ ናህና ባህሊ እቲ ፅቡቅ ይወስዶ፣ እቲ ዲስኣግሪ ዝገብር ግን it stops። ኣነ ንባዕለይ I challenge my parents ኩሉ ግዜ and ብዙሕ ስለዚ ልሙድ ስለዘይኮነ ኣይቅበልዎን እዮም፣ ግን ከይፈትዉ ክቅበልዎ እዮም። Like ኣነስ መጀመርያ ሲ I'm ፍናን፣ who am I ኢለ ክሓትት ኣለኒ ነብሰይ። ወኒ መንደላ ሕጂ እንታይ ትብል? ኩሉ ሰብሲ ክርስዓኒ ጀሚሩ ኢላ ሓደ መዓልቲ። ሰይቲ መንደላ፣ ሰይቲ መንደላ፣ like በቃ። ሽዑ ዳሕራይ እንታይ ኢላ? "I am Winnie Mandela first. I mean, I am Winnie first. ሰይቲ መንደላ ኣይትበሉኒ። ኣነ ሰብ እየ መጀመርያ።" ሕጂ እዚ ኣብ ሕብረተሰብና ቅቡል ኣይኮነን። And እቲ ካብ ሓድሽ ለውጢ እንዳደለኻ እቲ ኩሉ ግዜ እቲ ትፈልጦ ጥራሕ ሱቕ ድሕሪ ትብል ኮንካ ለውጢ ኣይትምፅን ኢኻ። ግን ሓደ ሓደ ግዜ ሰባት we choose misery over being uncomfortable for a temporary period of time to cross over, right? ሕጂ ኣብቲ ናህና we as Eritreans, we are decades behind. We have a lot of work ይብል ኣነ በቲ ናተይ ክስታይ ማለት እዩ። ኣብዚ ከዓ the same thing ከምዚ እዩ። ደቂ ኣንስትዮ ብዙሓት ኣለዋ ኣብዚ ምሁራት፣ ጸዓዱ፣ ጸለምቲ፣ ካብ ኢንድየን ኩሉ they're educated። ትምህርቲ ናይ ድግሪ ዝሓዝካ እኹል ኣይኮነን፣ ዓወት ማለት ኣይኮነን። እቲ ኣተሓሳስባኻ እዩ። ሕጂ ዋይ ኣብ ተጨቂነን ነበራ፣ ገሊአን abuse ኾና ከም ለምለም ዝበለቶ፣ ዋላ ኣኮአን ኣቦአን ሬፕ ገብሮን፣ ተመሊሰን ኣብ ሓዳር ክኸዳ ከለዋ ከዓ ዝቅጥቅጠን ሰብኣይ ዋይ ከም ዝኾና ክትብል ከለኻ it's familiar፣ እሱ እየን ጥራሕ ዝፈልጣ። እቲ change ከዓ what you don't know, you don't know it, right? So እዚ ብዙሓት ነገራት ኣሎ። እና ኣብዚ ከማ ንባዕሉ ሲ ከም ጸላም ኾንካ ምስ ጸዓዱ ትሰርሕ፣ ምስ ብዙሕ ፖለቲክስ ኣሎ ብስራሕ። So ጓል ኣንስተይትስ ፑሽ ዝገብራ ነገር ስትሮንግ ክትኸውን ዋላ ኢንዲፐንደንሲ እቲ ቻለንጅ እዚ እዩ። ግን at the same time ከዓ you have to put yourself first ከም ጓል ኣንስተይቲ። You know፣ ክንዓቢ ከለና ሓፈሻዊ ኣብ ዓለምና ኣቦኻን ኣዴኻን ንሰብ ኣክብር እዮም ዝብሉኻ። You know, be nice to people, do this, but they never tell you, you have to love yourself። ነቲ ንእሽተይ ቆልዓ you have to love yourself, you have to put yourself first. What do you want? You have to ንነብስኻ ሲ ድሕር ኣፍቂርካ እዚ ቶለሬት ኣይትገብሮን ኢኻ ማለት እዩ። ሕጂ ሲ ቆልዓ ክዓቢ ከሎ the first 7 years is crucial. And ኣብ ኤርትራ ዝመፁ ዘለዉ ከዓ ትሪኦ ኣለኻ ትፍልልይ። It's getting worse and worse. There's no time to heal. So ኣነ ከምኡ ብል ማለት እዩ። I don't know if I'm making sense, but No. Can I say something? ፊናን ሓፍተይ, I am so amazed ብትግርኛኺ። By the way, ኣነ ባዕለይ ትግርኛ really good, but it's coming from me. So ኣነ ባዕለይ ትግርኛ ጽቡቕ ዘጽረኽዎ ኣብ ኣሜሪካ እየ። ሕጂ ኣምሓርኛ ይዛረብ ነይረ ብንእሽተይ ስለ ዝወጻኹ ካብ ኤርትራ። So I am really impressed with your ትግርኛ። Oh, thank you. ከይፈተኹ እየ ተማሂረ። My dad was like, you have to ክትመሃር ኣለክ ግን። So ሕጂ ከዓ ይሕጎሰሉ እየ። But anyways, yeah, so just we have like a lot of ብዙሕ ነገራት ኣሎ። ሕጂ ዋላ ምስ ስድራይ ንካትዕ ኢና፣ ቻለንጅ ገብሮም። Like ጓል ኣንስተይቲ ሲ when she makes a decision, you have to be stubborn about your decision. It's not comfortable. ኣብዚ ዋላ ተወሊድና ዓቢና ብዙሓት ኣለዉ፣ like, you know, ኣብ ናህና ኮሚኒቲ still እቲ ናይ ስድርኦም ወሪሶም ማለት እዩ። እቲ ትምህርቲ ኩሉ ኣሎ፣ ግን እቲ ተሓስባ ሲ why you don't have your own voice? እቲ ናትካ ቮይስ ሲ ክተድምዓሉ ኣለካ ኣብ ዝኾነ ነገር። ጥራሕ ኣብዚ ጥራሕ ምምፃእ ዘይኮነ ሲ ኣብ ህይወትካ ሲ ቻለንጅ ክትገብር ኣለካ። It's very uncomfortable, but you need that to grow. So yeah, that's what I want to say. እዛ ኣርእስቲ እዚ ሰፋሕ እያ። ሓንቲ ነታ ናይ ምንጋር ናይ ሓሳባተን ተዓሚፅና ገለገለ ኢለን ምንጋር፣ ብፍላይ ኣብ ሕብረተሰብና ኣብ መጨረሻ ዋላ እቲ ስድራ ቤት ይዕበጦ እምበር ዋላ ትዛረባ ተኸኣላ ኣበይ ክኣቱ እየ ዝብል ከዓ ንፅብሒቱ ውሕስነት ቦታ የብለን። ከምኡ ኢለን ንክዛረባ ሓደ ትካል ንከምአን ዝዕቁብ ክህሉ ኣለዎ። ሓፂረ ነዊሐ ቀይሐ ጸሊመ ረኺበ ስኢነ ሓይለ ደኺመ ናተይ ዝብላ ዋላ ዋላ ኣብ ሕሰማ ሃገር ኣላትኒ ፍጹም ዘይጠዓማ። ኤርትራዊ ኣነ ኤርትራዊ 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 ኣሎ ኣሎ። ኤርትራዊ ነሳያ ባርኾተይ፣ ኤርትራዊ ነሳያ መንነተይ። ኣብ ግዜ ተመፀ ተዓዛዘቢ ለቦም ክንበዝሕ መገናዘቢ።